ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ናይ ኣጀክቲቭ ኮይኑ ተርሚኔዞን ኣብ ዝሓለፈ ክላስ ርኢና ነርና። ሕጂ እውን ክንቅጽል ኢና፣ ምኽንያቱ ኣብ ዝሓለፈ ክላስ እንታይ ርኢና ነርና እንድሕር ደኣ ኢልና፣ እዚ ኩሉ ርኢናዮ ነርና፣ ሓደ ብሓደ ከዓ ገሊጽናዮ ነርና። እንታይ ንምባል እዩ? ብዝተፈላለየ መልክዕ ተርሚኔዞን ኮንጁጌት ክንገብር ከም ዘለና፣ ንሱ ከዓ ምንታይ ተመርኩስና፣ እንታይ ጸትኡ፣ ፕሉሬል ድዩ ሲንጉለር፣ ብዙሕ ድዩ ውሑድ። ሕጂ ንኣብነት እንታይ ወሲድና ነርና? ሸዝ ኮፍ መበሊ ብጓል ኣንስተይቲ መንጸር ገሊጽናዮ ነርና። ኮፍ ኢሉ ኣሎ ኣብ ሓንቲ ሸዝ፣ ዶንክ ሓንቲ ሸዝ፣ ኤክሰተራ ኤክሰተራ። ተመሊስና ንረኣዮ ባይ ዘ ወይ ነቲ ንሎሚ ንሪኦ ክሕግዘና። ኦኬ፣ ናብዛ ኸ ናይ ሎሚ እንድሕር ኬድና፣ እዛ ናይ ሎሚ እንታይ ኢና፣ ናይ ምንታይ ተርሚኔዞን ኢና ክንርኢ እንድሕር ኢልና፣ እዚኦም እቶም ኤክሰፕሽናል ዝበሃሉ ሓፈሻዊ ቤዝ ክቡና ስለ ድኹል እየ። ንኣብነት ተርሚኔዞን ኣቬክ ተርሚኔዞን ማስኪሊን ኢልና ንፅውዖም ኣለዉ። መብዛሕትኡ ግዜ ዝመፁ ማስኪሊን ወዲ ተባዕታይ ማለት እዩ። ብእንግሊሽ ክንፅሕፈሎም እንተኮይንና ማን ክንብል ኢና። ባይ ዘ ወይ ኣገዳስነት የብሉን ባይ ዘ ወይ ብእንግሊሽ ምፅሓፍን ዘይምፅሓፍን፣ ምክንያቱ እቲ ሓሳብና እንታይ ፍሬንች ክንመሃር፣ ስለዚ ኩሉ ብፍሬንች ክንገብሮ ኢና። ማስኪሊን ማለት እዩ። ማስኪሊን እቶም ብማስኪሊን ዝውድኡ ኣለዉ፣ ኣጀክቲቭ ማለት እዩ። ንኣብነት ኣብዚ እቶም ብማስኪሊን ዝውድኡ እንታይ UL እንድሕር ዳ ዝውድኡ ኣለውና፣ እዚኦም ብምልኦም ማስኪሊን እዮም። እንድሕር ዳ ብፌሚኒን ክንፅሕፎም ደሊና፣ ምክንያቱ ሓደ ሓደ ግዜ ብማስኪሊን ዝውድኡ ኣለዉ፣ ተባዕታዋይ ዝኾኑ ነገራት ኣለዉ። ኣብ ናይ ጓል ኣንስተይቲ ክንጥቀመሎም ከለና ከዓ ክንቅይሮም ኢና ክንግደድ ኢና ኣብቲ ናይ ተርሚኔዞን። ሕጂ እንዳወሰኸ ይኸይድ ኣሎ። እታ ቀዳመይቲ ቪድዮ ተዘይሪኢኹማ ብዛዕባ እዚ ንብሎ ዘለና ሽውያ ክትከብድ እያ። ስለዚ ማስኪሊን ኣሎ፣ UL እንድሕር ዳ ወዲኡ ከም ትሪእዎ ኣለኹም። ሽዑ ብናይ ጓል ኣንስተይቲ ክንጥቀመሉ ከለና ዳብል L ጌርና O ክንውስኽ ኢና ከም ትሪእዎ ኣለኹም ማለት እዩ። ንኣብነት እንድሕር ኢልኩምኒ፣ ይቕሬታ፣ ንኣብነት እንድሕር ኢልኩምኒ ኣን ሆም ናቹራል ክንብል ኢና። ሓደ ሰብኣይ ናቹራል፣ ናቹራል ሰብኣይ ክንብል ከለና ባይ ዘ ወይ ደቂ ሰብ ብምልኦም ናቹራል እዮም። እቲ ሓሳብና እንታይ እዩ? ኣከዳድንኡ ገለ ኦሪጂናል ኢና ንብሎ ባይ ዘ ወይ ኣብ ናይ መዓልታዊ ህይወትና ኣከዳድንኡ ገለ ናቹራል ብዘይ ዴኮሬሽን ወይ ድማ ሓንቲ ጓል፣ ኦኬ፣ ኣብ ናይ ጓል ገለ ዓይነት፣ ምክንያቱ ብብዝሒ ደቂ ኣንስትዮ ዴኮሬሽን ይጥቀማ እየን ብዝብል ሓሳብ ኢና ንገልፀን። ሕጂ ንሕና እንታይ ክንብል ኢና? ሓደ ሰብኣይ ናቹራል ምሽ ኢልና ኣለና። ጥቕን ገዳሲና ናይ ሎሚ UL ወዲኣ ኣላ። ከምዛ ኣብዚኣ ኣብነት ዘርኣኹም ኣብዛ ቀዳመይቲ ማለት እዩ። ደቂ ኣንስትዮ ናቹራል፣ ጓል ኣንስተይቲ ናቹራል፣ ኣብዚ ግን ሲንግላር ኢና ንኸስስ ዘለና። ምክንያቱ ብብዝሒ እንድሕር ነይረን እንተዝኾና S ምወሰኽና። ኣብቲ ሲንግል ኣብነት ኣነ ክንሪኦ ዝደለኹ እቶም ቀጻሊ ብህይወትና ድመፁ ኣጀክቲቭ። ኦኬ፣ ሕጂ ናቹራል ክንብል ከለና ሓንቲ ጓል ኣንስተይቲ ናቹራል ነይሩ ተዝኸውን ግን ዳብል L ምወሰኽና፣ ዳብል L ወሲኽና O ከዓ ምገበርና። እቲ ሓሳብ ተረዲእኩም ክኸውን ተስፋ ገብር። ሕጂ ንኣብነት እንታይ ክንገብር ኢና? ንስለ ኣብነት ኣብዚ መፂና ንፅሕፎ ኢና። ንኣብነት ሓደ ወዲ እንድሕር ደኣ ኮይኑ ኣን ሆም ናቹራል፣ ናቹራል ከምዚኣ ክንፅሕፋ ኢና። እንድሕር ደኣ ጓል፣ ይቕሬታ፣ ኣይዕበኽዎን። ይረኣየኩም ኣሎ የለን ክሪኦ ስለ ደይክእል ክነዕብዮ ኢና። ከምኡ ርግፀኛታት ንኸውን። ሽዑ እንድሕር ደኣ ሓንቲ ጓል ኢልና እታ ቀዳመይቲ ዝፀሓፍናያ ኣን ሆም ናቹራል፣ ሓደ ወዲ ተባዕታይ ናቹራል ዝኾነ ማለት እዩ። እታ ጓል ኣንስተይቲ ናቹራል እንድሕር ክንብል ተኮይንና ግን ኢን ፋም ናቹራል። ሕጂ እያ ትቕየር። ሕጂ እንታይ ክትከውን እያ? L፣ እንደገና L ሽዑ። ሕጂ እምበኣር እስከ እታ ኣጀክቲቭ ናና ናይ እንድሕር ኢልኩምኒ፣ እዚ እቲ ናና ኣጀክቲቭ። እዚ እቲ ናና ኣጀክቲቭ። እቲ ክቕየር ክነስተባህለሉ ደለና። እምበኣር ከስ ኣብዚ ወዲ ተባዕታይ ስለ ዝኾነ ከም ዘለዎ ገዲፍናዮ። ኣብዚ ግን O ጥራይ ደይኮና ክንውስኽ ደለና፣ ከም ተቐዲመ ድበልኩም ኣብተን ቀዳሞት ክላሳት ቤዝ ዝረኣናዮ። እንደገና LU ክንውስኽ ኢና። እዚ ማእስ ኢና ንውስኽ? ኣብ UL ዝውድኡ ኣብዘም ትሪእዎም ዘለኹም ማለት እዩ። ኣብዘም ብከምዚ ዝውድኡ ብምልኦም ብUL ዝውድኡ እምበኣር ዳብል L ጌርና O ክንውስኸሎም ኢና። ብካልእ መገዲ ሕጂ ኢን ፋም ኢልና ኣለና ባይ ዘ ወይ። ንኣብነት ንሳ ናቹራል እያ ክንብል እንድሕር ኮይና LA ናቹራል፣ ይቕሬታ፣ ኣብዚ R ኣጉዲልና ኣለና፣ ብኸምኡ እዩ ዘይተቐበለና። ናቹራል ከምዚ እውን ክንገብር ንኽእል ኢና። ንሱ እውን፣ ንሱ እቲ ወዲ ተባዕታይ ዋላ ንሱ ናቹራል እዩ ክንብል ተኮይና፣ ንሱ ናቹራል እዩ ክንብል ተኮይና ኢል ኤ ናቹራል። ከምዚኣ ጠጠው ነብላ ማለት እዩ። እዚ እቲ ሓሳበይ እቲ ክንሪኦ ዝደለኹ። ኦኬ፣ እዚ ኣብ ነፍሲ ወከፍ ኣብ ኩለን ክነብል ኢና፣ ምስ ግዜ ክንሪኦ ኢና። ባይዘወይ ኣብዚኣ እዚኣ እታ ቀዳመይቲ እያ፣ እታ ካልኣይቲ ካልእ ኣለውና ኣጀክቲቭ ኣቬክ ኡኤኽ ዝውዱ፣ ኤኽ ማለት ኤር እታ ኣዳማምፃ ናይ ፍረንች ባይዘወይ ንእግረ መገድና እውን ንሶም ንማሃር ኢና። ኡኤኽ ዝውዱ ኣለውና። ድሕሪ ደኣ ኣብ ጓል ኣንስተይቲ መፂና እታ ክንገብር ኢና ነታ ኡ፣ ንኣብነት ኡ ዝነበረት ኡ ኣክሰንት ጊ ክንገብራ ኢና። ነታ ኣክሰንት ክንውስኸላ ኢና። ሽዑ እንታይ ክንገብር ኢና? ኣር ኢ፣ ኣር ኡ ክንውስኸላ ኢና። ንኣብነት ፕሮሜር ከም ትሪእዎ ኣለኹም ኣብ ወዲ ተባዕታይ ኡ ኤኽ ይውድእ፣ ኣብ ጓል ኣንስተይቲ ክኸውን ከሎ ግን ነታ ኡ ኣክሰንት ወሲኽና ኤኽ ኡ ወሲኽና ኣላ። ንኣብነት ነዚኣ እውን ብኣብነት ክንሪኣ ኢና። ፕሮሜር ማለት እዩ። ፕሮሜር ማለት ከዓ ቀዳማይ፣ ንኣብነት ንሳ ቀዳመይቲ እያ ወይ ንሱ ቀዳማይ እዩ ክንብል ኢና። እቲ ፍልልይ ኣብ ምንታይ እዩ ኣነ ክንሪኦ ዝደለኹ? ፋነ ክንሪኦ ዝደለኹ ደይኮነስ እቲ መብዛሕትኡ ግዜ ዝመፅእ ማለት እዩ። እዚኦም ኣዝዮም ኣገደስቲ እዮም፣ ምኽንያቱ ከምኦም ተደጋገምቲ ስለ ዝመፁ እዚኦም ሒዝናዮም ተፀኒሕና ኢና። ነቶም ዝመፁ ካልኦት እውን ብከምኡ ዓይነት ኮንጁጌት ክንገብር ኣይክንፅገመም ኢና ማለት እዩ። ንኣብነት ኢል ክብል ከለኹ ንወዲ ተባዕታይ ይገልፅ ምህላወይ ተረዲእና እዩ ኣቐዲምና። ንኣብነት ኣነ እውን ማለት እዩ ኢል ኤ ፕሮሜር ከምዚኣ ክትውዳልና እያ። ሕጂ እቲ ሓሳብ እንድሕር ዳ ሪኢኹማ ኣብዚኣ ከም ዘላታ ሪኢኹማ ኣለኹም። ኣብዚኣ ከመይ ጌራ ከም ዝወደአት ሪኢኹማ ኣለኹም። ሕጂ ንሕና ከ እንታይ ክንርኢ ደሊና ኣለና? እዚኣ እታ ንወዲ ተባዕታይ ትገልፅ እያ። ኤል እታ ጓል ኣንስተይቲ ማለት እዩ። ይቕሬታ ብፀሊም ክንቀይር ኢና ምንተ ኩሉ ሕደ ኮነና። ኤል ኤ ፕሮሜር። ሕጂ እታ ምቅያር ትመፅእ። ሕጂ ክንዲ ኡ ነታ ኡ ኡ ኣክሰንት ተጊዮ ክንቀይራ ኢና። ከምዚኣ ትሪእዋ ኣለኹም ኣብ ፍሬንች እዩ ዘሎ። ፍልልይ ኣለዎ ብርግፅ ዋላ በደማምፃ። ኤኽ ኤር ኣኽ ኤኽ ኡ ወሲኽና ኣላ ማለት እዩ። ሕጂ እዚአን እተን ናህና ሓሳባት እየን። ኣበይ እቲ ፍልልይ? እቲ ፍልልይ ኣበይ እንድሕር ኢልኩምኒ ኣብዚኣ እዩ። እቲ ፍልልይና እዚአን እያ። ተስተባሃልሉ ክትህልዉ ተስፋ ይገብር። ከምዚ ዓይነት ቨርብ ኣለዉ ኩሉ ግዜ ብዝረኸብኩምሉ ብከምዚ ዓይነት መልክዕ ኢኹም። እቲ ከመይ ዓይነት ቨርብ እንድሕር ኢልኩምኒ ኡ ኤኽ ድውዱ። ባይዘወይ እታ ቴብል ኣብዚ ዘላ ንኩሉ እያ ትገልፅ። ንኩሉ ደይኮንኩ በሃላይሲ እቲ ዝበዝሐ ፓርቲ በዚ መልክዕ ክመፃኩም እዩ። ኮንጁጌት ክትገብሩ ከለኹም ከዓ ነዚ ተኸቲልኩም ክትገብርዎ ፈትኑ። ነዚ ብርግፅ ኩሉ ሓንጎልና ክንሕዞ ንኽእል ማለት ኣይኮንኩን። የግዳስ ርኢናዮ ስለ ዘለና ድሕሪ ደኣ ክልተ ሰለስተ ግዜ መዓልቲ ደጋጊምናዮ ምኻ ተለማሚድና ክመፅእ ይኽእል እዩ ብርግፅ። ኦኬ፣ ሕጂ እቲ ሓሳብ እንታይ እዩ? ቀዳመይቲ ርኢና፣ ቀዳመይቲ እዚኦም ብኡኤል ዝውድኡ፣ ኡኤኽ ዝውድኡ ካልኦት ርኢና። ሳልሰይቲ ክንርኢ ኢና። ሳልሰይቲ ብጂ ዝውድኡ እዮም። ድሕሪ ደኣ ተባዕታይ ተኮይኑ ጂ ትሪእዎ ኣለኹም ከም ዘለዎ ክንገድፎ ኢና። ጓል ኣንስተይቲ እንድሕር ተኮይና ግን ጂ ኢ ኡ ክንውስኽ ኢና። እዛ ትሪእዋ ኣለኹም ማለት እዩ። ንሳ ከ እንታይ እያ? ኦብሎንግ፣ ኦብሎንግ ከም ትሪእዎ ኣለኹም ትፍልይ። ሕጂ ንነፍሲ ወከፎም ከይድና ኣብነት ክንገብር ኣይንኽእል ኢና፣ ምክንያቱ ተኸላስና ኣለና፣ እቲ ግዜ ሕፁር ግዜ ስለ ዘለና። ግን ከምታ ቀዳሚትን ካልኣይትን ኣብነት ዝረኣናዮም ንሱ እዩ። ኩሉ ግዜ እንታይ ኣለኩም? ኢል ኤ ኦብሎንግ፣ ኤል ኤ ኦብሎንግ ኤትሰትራ ኣቬክ ኡኤን ዝውድኡ ኣለውና። ንሶም ክህልውና ከለዉ ንደቂ ተባዕትዮ ከም ደለዎ ንገድፎ። ምክንያቱ ደቂ ተባዕትዮ መበለይ እዛ ፓርቲ እዚኣ ናይ ማስኪሊን እያ፣ እዛ ፓርቲ እዚኣ ናይ ፌሚኒን እያ፣ እዛ ፓርቲ እዚኣ ከዓ ናይ ኣብነት ሓደ ካብቶም ኣጀክቲቭ ብከምኡ ድውድኡ መዓት ኣብነት ከምኦም ኣለውና፣ ግን ሓደ ካብኦም ኣምፂና ፍልልያ ኣብ ጓል ኣንስተይትን ወዲ ተባዕታይን ንፈልዮ ኣለና። እዚኣ ፓርቲ እዚኣ ነቲ ወዲ ተባዕታይ ዝውክል እዩ፣ እዚኣ ከዓ ነታ ጓል ኣንስተይቲ ኮንጁጌት ምስ ገበርናዮ ማለት እዩ። እንደገና ኡኤን ኢልና ኣለና። እታ ሳልሰይቲ ኖ፣ ራብዐይቲ ኢና ዘለና። ራብዐይቲ ኡኤን ኢልና እንድሕር ደኣ ፌሚናን ክንጥቀመሎም ደሊና ከዓኒ ኡኤን ኢልና ዳብል ኤን ኡ ንውስኽ። ሟያን ኣቨሬጅ ማለት እዩ፣ ገምጋም፣ ወይ ድማ ሟየን ናይ ጓል ኣንስተይቲ። ሕጂ ኦኬ፣ ይቕሬታ፣ ኣብ ምንታይ ኢና ክነስተባህል ዘለና ክንገልፅ ክንፍትና ንእግረ መገድና? ኣብዚ ኢና ክነስተባህል ዘለና። እዚ ኸ ኣብ ምንታይ ኢና ንሪኦ ዘለና? ኣብዚ ንሪኦ ኣለና ንጓል ኣንስተይቲ ክኸውን ከሎ። ኦኤን ኣለውና ሓምሸይቲ። ኦኤን እንድሕር ፀኒሕና ሓደ ቨርብ፣ ንኣብነት ቦን፣ ቦን ማለት ፅቡቕ ማለት እዩ። ፅቡቕ ንወዲ ተባዕታይ፣ ፅብቕቲ ከዓ ንጓል ኣንስተይቲ። ሕጂ ፅብቕቲ እታ ፅቡቕ ንሓደ ወዲ ተባዕታይ ፅቡቕ ገዲፍና ኣለና። ንጓል ኣንስተይቲ ክኸውን ከሎ ግን ቲ ሓዊስና ፅብቕቲ። ስለዚ ንሱ እዩ ትፍልልይ። ኦኤን እንድሕር ዝውድእ ኣጀክቲቭ ረኺብና ኦ ጌርና ዳብል ኤን ኡ ክንውስኸሎ ኢና። ስለዚ ቦን ወይ ድማ ቦን። ኡኤኽ እንድሕር ውድእ ተኮይኑ፣ ኡ ዩኤኽ እንድሕር ውድእ ተኮይኑ፣ ኡ ዩ ኤስ ኡ ክንውስኸሉ ኢና። ንኣብነት ፍላቶኽ፣ ፍላቶኽ ብትግርኛ እንታይ ይኾን ኣሎ? ንኣብነት ተሓጒሱ ኣሎ ሓደ ደረጃ እዩ። ካብ ዓቐን ንላዕሊ ንዝተሓጎሰ ነገር flatteur ማለት ካብ ዓቐን ንላዕሊ ሕጉስ እዩ። By the way ነገራት ደደረጃኦም ኣለዉ፣ ንእሽተይ፣ ዓብዪ፣ ኤክሰተራ ኤክሰተራ። ሕጂ እቲ flatteur ዓቢ ሓጎስ እዩ፣ ዓቢ ተሓጓስ እዩ። By the way flatteuse ኣለና ንጓል ኣንስተይቲ። ነትሪእዎ ኣለኹም እቲ ምቅያራት እዚ ዝናለኩም ናብዚ ምፂና ማለት flatteur ጥራይ ኣይኮነን ዘለና ኣብ ከምዚ ጉዳይ። By the way ትብኡ በዚ ዝውድኡ ኣጀክቲቭ ኣብ ወዲ ተባዕታይ ክኸውን ከሎ ከም ደለዎም ከርፍምና፣ ኣብ ጓል ኣንስተይቲ ክኸውን ከሎ ግን በዚኣ መልክዕ ክንቅይሮም ኢና እቲ ሓሳብ። ሕጂ እዚኣ እታ ሻድሸይቲ እያ። ሻውዐይቲ ክንርኢ ኢና ናይ መወዳእታ። F ድውድኡ እንድሕር ደኣ ሃልዮምና ናብ V ኡ ክንቅይሮም ኢና። Passif, une femme, un homme passif ከምዚ ክንገብር ንኽእል ኢና እንድሕር ደሊና። ናይ መወዳእታ ምዃና ኣብነት ምስ ተሪፍና ደሎ il est passif ተዘይተጋግየ avec IF ወትኽክል። እዚ እቲ ወዲ ተባዕታይ ከም ዘለዎ ገዲፍናዮ። እታ ኣጀክቲቭ ናህና ብምንታይ ትውድእ? እታ ኣጀክቲቭ ናህና ብ IF እያ ትውድእ። ፓሲቭ ጥራይ ኣይኮነን፣ ብዙሕ ካልእ ኣጀክቲቭ ክህሉ ይኽእል እዩ፣ ግን እቲ ብምሉኡ ኣጀክቲቭ ብ IF ዝውድእ ከም ዘለዎ ክንገድፎ ኢና። ኣብ ናይ ወዲ ተባዕታይ። ኣብ ናይ ጓል ኣንስተይቲ ከምታ ክንገብር ኢና እና elle est passive። ሕጂ እታ ፍልልይ VE ቀይርናያ እታ ፍልልይ ባር ሪኢኹም ኣለኹም። እሱ እቲ ፍልልይ እቲ ሓሳብና ማለት እዩ። ሕጂ እንድሕር ደኣ ሳማራይዝ ክንገብር እንተኾይና ሓዝዎም እዞም ኩሎም ግድን እዩ፣ ምክንያቱ ኣብ ዝኾነ ኮንጁጌት ክንገብር ኮለና ክትግደዱ እዮም ክትሕዝዎም። እዞም ኩሎም ሓዝዎም፣ እዞም በዚ ዘለዎ ኮለን ክድምስስ እሞ ምእንቲ ክረኣየና፣ ምእንቲ እንታይ ንሕዝ ኣለና ክረኣየና። ሓዝዎም እዞም ኩሎም። ሕጂ እዞም ኣብዚ ዘለኹም በዚኦም ዝውዳእ ኣጀክቲቭ ተሪኢኹም ወዲ ተባዕታይ ተኾይኑ ከም ዘለዎም ትገድፍዎ፣ ጓል ኣንስተይቲ ተኾይና ብኦም መንፅር ከዓ ናብዚ ትቕይርዎ። ምክንያቱ ኣብ ነፍሲ ወከፉ ምቅያራት ትሪእዎም ኣለኹም። UL እንድሕር ነይርና U double L ጌርና U ከም ንቕይር ገለ ርኢና። ኣብዚ ከዓ እንታይ ኣለና እንድሕር ኢልኩምኒ ኣብነት ሓደ ካብቲ ኣጀክቲቭ ንሱ ጥራይ ኣይኮነን ብ UL ዝውድእ፣ ንኣብነት ናቹራል ጥራይ ኣይኮነን ብ UL ዝውድእ፣ ብዙሕ ካልኦት ኣጀክቲቭ ኣለዉ። ስለዚ ኣብ ነፍሲ ወከፍ UL ኣብ ዝረኣኹምሉ እሞ ከዓ ኣጀክቲቭ ምዃኑ ተፈሊጥኩም እሞ ከዓ ብዛዕባ ጓል ኣንስተይቲ ንዛረብ ተሃሊና double L U ትቕይርዎ ማለት እዩ። ኦኬ፣ ንሎሚ እዚኣ ከለና ኣብ ዝመፅእ ከዓ ካልእ ከምዚኦም ቴብል ክሕግዙና ዝኽእሉ። ምክንያቱ እንታይ ድዩ ካብን ናብን ጌጋታት እንዳወሓድና ክንከይድ ማለት ጌጋ ይንገብርና ማለት ኣይኮነን። ምክንያቱ ማዘር ላንጉጅ ናይ ኣዴና ቋንቋ ኣይኮነን። ስለዚ ግን ከዓ ኣብኡ ንነብር ካብ ሃለና ወይ ድማ ክንመሃሮ ካብ ደለና እንዳጉደልና ክንከይድ እቲ ሓሳብ። ስለዚ ነቲ ንዓና ጌጋ ንኸይንፍፅም ዝሕግዘና ነገራት ንኩሉ ፀሚቕና ክነምፅኦ ኢና ማለት እዩ። እዚኣ ሓደ ካብቲ ካብኡ እዩ።